ኣብ ኩሉ መዳይ ሻማ ሻማ በል። ብልዑል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ብልዑል ወኒ ከም ሓያል ማዕበል። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ፣ ኣሰይ። ራእይ ናትኩም ናይ ኤርትራ እንታይ እዩ? ኤርትራ ጽባሕ ንግሆ ከመይ ክትከውን እያ ኢልኩም ትሓስቡ? መጀመርያ ብዳንኤል ክጅምር እየ። ኤርትራሲ ጽባሕ ንግሆሲ እንታይ ራእይ ኣለኩም? ማለት ብዙሕ ጸገም እንዲ ዘለና፣ ኪንኡ ግን እንታይ ይረኣየኩም ንዓኹም? በዚ ትሪኦ ዘለኻ ኩነታት እንድሕር ርኢኻዮ ናይ መጻኢ ናይ ኤርትራ የብክየካ እዩ። ወላ ሓንቲ ካልእ ዘረባ ዘይብሉ ቃል ዓለም ገለ ሓቂ ዘረባ። በርከ ብወላ ሓንቲ ነገር ተብሎ ተቐስነሉ ነገር የለን። ነንሕድሕድካ ባእሲ፣ ነንሕድሕድካ ያ፣ እንታይ እሞ፣ ትፍቲ ዓዲ ደሎ ይጥዓሞ፣ ትፍቲ ስደት ደሎ ይጥዓሞ፣ ስደት ብስደቱ ገዛ ዓፂኻ እዩ ምስዳድ ኮይኑ ደሎ ባና፣ ምሻሎ፣ ከምዚ ስኮላር ረኺብካ ኣይኮነ፣ ወይ ቱሪስት ኮይንካ ኣይኮንካን፣ ወይ ናይ ጥዕናኻ ጉዳይ ከተብል ኢልካ ኣይኮንካን፣ በቃ ገዛኻ ዓፂኻ ምኻድ ማለት እዩ። እቶም ወለዲ ብኡ ተሪፎም ደለዉ፣ በቃ ኩሉ ነገር ኣነ ክሪኦ ከለኹ ሕማቕ ጥራይ ድረኣየኒ። ግን እንታይ ይብል፣ ኣነ ናብ ኣምላኽ ይኣምን እየ። ብሓይሊ ኣምላኽ ሓደ ለውጢ ክመጽእ እዩ። ካልኣይ ከኣኒ ንሕና ከኣ ለውጢ ክነምጽእ ኢና። ንሕና ከ ብኸመይ ኢና ለውጢ ነምጽእ? ኣብዚ ሶሻል ሜድያ መጺና ናይ ዝተዛረብና፣ ናይ ደበልና ወይ ብስምዒት ናይ ድኽስታይ ኣይኮናን። ብስምዒትካ ኩሉ ግዜ ናይ ሽዑ ነገር ኢኻ ተብል፣ ደሓር ናብ ጽቡቕ ነገር ኣይብለካን እዩ። ክንመሃር ክንክእል ኣለና። ክንመሃር ክንክእል ኣለና። እንታይ ከም ንደሊ መታን ከማን ክንፈልጥሲ ክንመሃር ክንክእል ኣለና። ንወዲ ሰብ ቀንዲ ጸላኢኡ ድንቁርና እዩ። ወላ ሓደ ካልእ ጸላኢ የብልካን፣ ብጀካ ድንቁርና። ፋክት። ሓደ ካልእ ጸላኢ የብልካን። መራሒኻ ኣይኮነ ጸላኢኻ፣ ወላ እቲ ሓደ ኣንጻርካ ድካታዕ ደሎ ተቃዋሚ ኮይኑ ድዩ ደጋፊ፣ ወላ ሓንቲ ካልእ ጸላኢ የብልካን ኣብ ዓለም። ንስኻ ጥራይ ንነብስኻ ባዕልኻ ኢኻ ጸላኢኣ እንድሕር ደንቆሮ ኮይንካ ማለት እዩ። ኣብ ኤውሮጳ ካብ መጻና ኸዓ ከምቲ ዓንተወይ ድበልክዎ ኣብዚ እናተቐመጥካ ደንቆሮ ኮይንካ ክትነብር ብጣዕሚ ደሕዝን እዩ። ማለት ኩሉ ነገር ኣሎ፣ ኩሉ ነገር። ኣንለስ ናትካ ድሌት ተዘይብልካ ኩሉ ነገር ኣሎ። ኣብ ኢንተርነት ጉግል ጌርካ 2 ደቂቕ ብሙሉእ ኢንፎርሜሽን ናይ ድደለኻዮ እዋን ኣብ ድደለኻዮ ዓመተ ምህረት ኩሉ ኤቭሪቲንግ በቃ ብዛዕባ ነብስኻ ከይፈለጥካ ማን ሓንሳብ ከየምፀልካስ ትፈርሕ። ሕጅስ፣ ኣብዚ እዋን ንሕና ክንመሃር ኣለና ኤርትራውያን። ንዓና ድወፃዓና ነገር ከኣኒ ኣይተመሃርናን። እቲ ዕድል ስለ ዘይተረኸበ ንሕና ከዓ ደነቁር ኮይና ደይኮንና ደይተመሃርና፣ እቲ ዕድል ኣይተረኸበን። ኣብዚ መፂና ከለና ግን እቲ ዕድል ስለ ተረኺቡ ደሎ ክንመሃር ኣለና። ኣነ ከም ኤርትራዊት መጠን ብጣዕሚ እየ ኩርዕቲ። ካልኣይ ነገር ከኣኒ ከም ኤርትራዊት መጠን ከዓ ሓንቲ ዝኣምነላ ነገር ከዓ ብጣዕሚ ንሕና ስማርት ሰብ ኢና፣ ንፉዓት ሰብ ኢና። ዕድል ኢና ደይረኸብና እምበር ብጣዕሚ ሓንጎል ደለና፣ ድሕር ተማሂርና፣ ድሕር ዕድል ረኺብናስ ክንልወጥ ንኽእል ሰባት ኢና። ካብ ከውሒ ማይ ደውፅእ። ኤግዛክትሊ። ማለት ቅድሚ ሕጂ ኣቦታትና ከመይ ሓሊፎም ንፈልጥ ኢና። ንሕና እውን ቀሊል ዝኾነ ክስታይ ኣይኮነን ሓሊፉ መፂኡ ዘሎ እዚ መንእሰይ። ሕጂ በቃ ምምሃር እዩ፣ ምምሃር። ድሕር ተማሂርካ ከኣ ተወዳዳሪ ኮይንካ ከም ትወፅእ ፍሉጥ እዩ፣ ምሻሎ። ከይኣተኻዮ ከለኻ እቲ ትምህርቲ ናይዚ ዓዲ ባዕላቶም የከባብድዎ እዮም። እውይ፣ ከቢድ እዩ፣ ኣይትኽእሎን ኢኻ፣ ገለ ገለ እዮም ዝብሉኻ። ምስ ኣተኻዮ ግን የስሕቐካ እዩ ሓንሳብ እቲ ትምህርቶም፣ ምሻሎ። ኤርትራዊ ኮይንካ መፂእካ፣ ቋንቋ ናቶም ክኢልካ፣ ኣብ ቤት ትምህርቶም ኮፍ ኢልካ ናቶም ባህሊ ተማሂርካ ልዕሊኦም ኮይንካ ትወፅእ ማለት እዩ። ብዙሓት ኤርትራውያን ከምኡ ዝኾኑ ኤርትራውያን ኣነ ይፈልጥ እየ፣ ስለ ዝፈልጥ እየ ከዓ ዝዛረብ ዘለኹ። ኣውትስታንዲንግ ዝኾኑ ብጣዕሚ ንፉዓት ኤርትራውያን ኣለዉ። ኣብ ሃገሮም መፂኦም ናቶም ቋንቋ ተማሂሮም ልዕሊኦም ኮፍ ድብስ ኣለዉ። ስለዚ ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት፣ ስቶክ ማርኬት እንታይ እዩ? ብኸመይ ይሰርሕ? ኣበይ ይርከብ? ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራእይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ። Thank you። ካፓሲቲ ኣለና፣ ጥራይ ንሓንጎልና ከነእምኖ ክንክእል ኣለና። እንታይ ኮይነ ደይምሃር? ክመሃር ክኽእል ኣለኒ ኢልካ ስነ ስርዓት ጌርካ ተማሂርካ፣ ድሕሪ ተማሂርና ኢና ከዓ ንሕና ፅባሕ ንጎ ድሓሸ ህይወት ክንፈጥረላ ንኽእል እታ ኤርትራ። ከምዚ ዘለናዮ ሲትዌሽን ኩላትና ግና በቃ ሳይና እንታይ ኢና እሞ ክንገብር? ኩላህና እኮ ፅቡቅ ነገር ኢና ንደሊ። ኩላህና እኮ ሕማቅ ነገር ደሊ ድብገስ ሰብ እኮ የለን እዩ። ኩላህና ፅቡቅ ነገር ኢና ንደሊ፣ ግን ብምንታይ ከም ንሕዞ ስለ ዘይንፈልጥ ብስምዒትና ጥራይ ንብል። እንስሳታት እዮም ካብ ብስምዒቶም ዝደረኾም ኣክሽን ዝገብሩ። ሰብ ተኮይንካ ግን እግዚኣብሔር ሓንጎል ሂብካ ኣሎ። እቲ ዝሃበካ ሓንጎል ተጠቐመሉ፣ ተምሃረሉ፣ እቲ ዕድል ተጠቐመሉ። ኣብዚ ትምህርቲ ኣለካ ክንድላይካ እንታይ እዩ ሕጊ፣ እንታይ እዩ መሰል፣ እንታይ እዩ ግቡእ፣ ኤቭሪቲንግ ኣፅኒዕካ ተማሂርካ ፅባሕ ንጎ እውን ክትዛረብ ከለካ ብፍልጠት ትዛረብ፣ እቲ ድሌትካ ከዓ ብፍልጠት ትሓትት ማለት እዩ። ኣነ ንሱ እየ ዝብል። ሕጂ ከምዚ ኣብ ክስታይ ኮይነ ክሪኦ ከለኩ ሕማቅ ይረኣየኒ፣ ግን ከዓኒ ኣብዚ ዘሎ መንእሰይ ስለ ደኣምነሉ ኣነ ከምዚ ሓደ መዓልቲ ስኒ ክልወጥ እዩ ክመሃር ኢለ ስለ ዝኣምን፣ እዚ ሰብ ኣብዚ ዘሎ ኩሉ ተማሂሩ እቲ ብገንዘብ ልክዕ ከምታ ኣብታ ኢንትሮ ደላ ደርፊ ናይ ኣብርሃም ኣፈወርቂ ብገንዘብ ደኣከበ ብገንዘብ፣ ብኣፍልጦ ደኣከበ ብኣፍልጦ፣ በብዓቕምና ንኤርትራ ኩላህና ሓደ መዓልቲ ሓፍ ከም ነብላ እየ ዝኣምን። ድበለፀት ሃገርን ድበልፀገትን ሃገርን ከም ትኾነልና ይኣምን እየ። ደሓን፣ ጅኮ በቲ ዘረባኹም ገሊኦም ትኬት ከም ዝቆርፁ እንዲዮም ጌርኩሞም ዘለኹም። ብዛዕባ ጉዳይ ናይ ትኬት ፅንዕ ኢልና ንዛረብ ኢና። ኦኬ። ትኬት ናይ ምንታይ? ናይ ኤርትራ? ዋ፣ ተፅቡቕ ዲኹም ትዛረቡ ዘለኹም? ገለ ሰብ ብስምዒት ትኬት ቆሪፁ ኣሎ ሕጂ። ኣኖ፣ ናይ መጻኢ እየ ድብል ዘለኹ። ኣነ በሪ ኦሬዲ ኩሉ ኮይና ተላዳእቲ ይገብራ ማለት እዩ። ክሸጥዎ እዮም እቲ ትኬት ኣይትሰከፍ። I'm joking. ኦኬ፣ እንታይ ንማለት እየ? ኩሉ እቲ ዝበሃል ኢሎም እዮም። ብዛዕባ ኤርትራ ሓልዮት እንተለኩም፣ ናይ ኤርትራ ፅቡቕ ንደሊ እንተኮይንካ፣ ካብ ሎሚ ፅባሕ ኤርትራ ሰላም ኮይና፣ ኣነ ንኤርትራ እንታይ እየ ክኸውን? እንታይ ሒዘላ ይኸይድ ኣለኹ እስከ በሉ። ኤቭሪዋን ንነብሱ፣ ኣነሲ ንኤርትራሲ ጸጋታት ሒዘላ ድየ ክኸይድ ወላ ጸገም እየ ሒዘላ ክኸይድ? ክንዲ ምንታይ ብዛዕባ ኤርትራ ይሓስብ ኣለኹ ኢልካ ትዛረብ? ንስኻ ከም ግሊ ሓደ ስኮላርሺፕ ዝተሰደድካ፣ ብዙሕ ዕድላት ኣብ ዘለዎ ክትመሃር፣ እዛ ቴሌፎንን ኢንተርነትን እንድሕር ኣለካ ኮይኑ፣ ክመሃር ዕድል ኣይረኸብኩን ትብል እንተለኻ ምኽንያት ጥራይ እዩ። ኦኬ፣ ዩኒቨርሲቲ የድልየካ ሎሚ፣ ገለ የድልየካ። ዩቱብ ንባዕሉ ካብቲ ዝዓበየ ዩኒቨርሲቲ ናይ ዓለም እቲ ዝበለፀ ዩኒቨርሲቲ ዩቱብ እዩ። So ክትመሃር ተደሊኻ ንመምሃር ዝኸውን ግዜን ተኽእሎን ኩሉ ኣሎ። ብፍላይ ኣብ ኤውሮጳ ኮይንካ ላይቭ ትሪኦ ዘለኻ ነዚ ቪድዮ። ስለዚ ነፍሲ ወከፍና ብግልና ሓላፍነት ንውሰድ። ኣነ ንኤርትራ ፅባሕ ንግሆ ድሓር እዚኣ ካልኣይቲ ክንሓስባ ዘለና፣ ኩልና ካብ ዓድና ክንስጎግ ከም ንኽእል እስከ ንሕሰቦ። ምኽንያቱ ኣብዚ ክነብር እየ እንድሕር ኢልካ እኮ ኢኻ ትድቅስ። ይሲ ኣብዚ ዓዲ መፂና፣ ኣነ ካብ ቀደም እየ ርእየዮ እዚ፣ ካብ ከባቢ ምስ መፃኹ ገለ ዓመታት ምስ ገበርኩስ፣ ኣብ ክሪኦ ምስ ጀመርኩስ፣ ኮሎ ጌና ምፅእ ምባልካ ድሕሪ 2 ዓመትሲ ንገለ ከባቢ 10% ኣብ ስዊስ ንዘለዉ ሓሊፍካዮም ኣለኻ። ቢኮዝ ገሊኦም ኣንፃር ረብሖም ዝኸዱ ስለ ዘለዉ፣ ሓሽሽን ገለን ክወፁ ስለ ዝውዕሉ። ኦኬ፣ ጥራይ ብመንገድኻ ትኽ ኢልካ ብምኻድካ ስደተኛ ኮይንካ መፂኻ ሓንቲ ከይተምሃርካን ከይሰራሕካን ልዕሊ ካልኦት ኮይንካ ኣለኻ ኦልሬዲ። ስነ ስርዓት ጌርካ ብምኻድካ ጥራይ። ከምኡ ክገብሩ ዘይክእሉ ሰባት ስለ ዘለዉ ኣብዚ ክበልዕዎ ዘይግቦም ዝበልዑ፣ ኣካላቶም ክከናኸኑ ዘይክእሉ፣ ብዙሕ ፀገማት ንኣካላቶም ዝጎድእ ዝገብሩ። ተማሂርካ ንላዕሊ ምስ ከድካ፣ ንመጀመርያ ኣብ ሓንቲ ካምፓኒ ስራሕ ክጅምር ከለኹ እንታይ ይብል ነይረ? ኣብዛ ካምፓኒ ስራሕ ምርካበይ ንዓይ ኦልሬዲ ብዘየገድስ እንታይ ንላዕሊ ክኸይድ እየ፣ ሓደ ዓቢ ዓወት እዩ ንዓይ። ዳርጋ እቲ ዝዓበየ ኣቺቭመንት ናተይ እዩ። ምኽንያቱ ስደተኛ ኮይነ መፅየ ኣብዚ ኖርማል ስደተኛ ዝኣትዎ ካምፓኒ ኣይኮነን። ስለዚ ኣብዚ ክበፅሕ ምኻለይ ጥራይ ደረጃ እዩ። እንታይ ንማለት እዩ? ነፍሲ ወከፍና እቲ ንኸዶ ዘለና ጉዕዞ ዓቢ ነገር እዩ። ግን ክንሓስቦ ዘለና ካብዚ ዓዲ ክስጎግ እየ ኢልካ እንተሓሲብካ፣ ክስጎግ ኢኻ እንተ ኢሎም ከ እንታይ ክትሓስብ? ኦኬ፣ ፅባሕ ንግሆ እንታይ ሒዘ ክኣቱ ኢኻ ክትብል ትጅምር። ክስጎግ ኣይኮነን ዝብል ግን ኩሉ ግዜ ዝድቅስ እዩ ዝገብር። ፅባሕ ድሕሪ ዓመት ክስጎግ ኢኻ እንተ ኢሎምካ ብርግፅ ኣርማድዮ ኣይትገዝእን ኢኻ ከድካ። ኣርማድዮ ክሸይጥ ኢኻ ትጅምር። ተዲኻኒ? ሳሎን ክቕይር እየ ኢልካ ኣይትሓስብን ኢኻ። ኩሉ ግዜ እቲ ናትና ሓንጎልና ዲስትራክትድ ዝኾነ ንሃገርና ዳ ንሓስብ እዩ ዝመስለና እምበር ኣካይዳና ኤርትራ ንምለስ ኣይኮናን እዩ ኣካይዳና መብዛሕትኡ ግዜ። So ናይ ብሓቂ ንኤርትራ ንሓስበላ እንተኮይና ኩሉ ግዜ ክቕየር እዩ፣ ዘይቅየር ነገር የለን። ንክቕየር ክንፅዕር ኣለና፣ ኩልና ክነበርክት ኣለና። I like that። ኣብ መወዳእታ ግን ዘይቅየር ሓይሊ የለን። ምኽንያቱ እቲ ዝዓበየ ኢንቨንሽን ናይ፣ እቲ ዝዓበየ ፍጥረት ናይ ዓለም እንታይ እዩ? ሞት እዩ። ሲ ሃብታም ይመውት፣ ንጉስ ይመውት፣ ክኢላ ሊቀ ሊቃውንቲ ይመውት። Everybody dies. The greatest equalizer ይብልዎ፣ ንኩሉ ሰብ ማዕረ ዝገብሮ። ስለዚ ብካልእ ኣዘራርባ ኣብ ኤርትራ ዘሎ ሲስተም እውን ዋላ እኳ ብካልእ እንተዘይተኻለ ሞት እውን ስለ ዘሎ ክቕየር እዩ ነገራት። እቲ ሕቶ ምስ ተቐየረ ናበይ ንኸይድ እዩ። እዚኣ ድማ ነቲ ሃገር ምሉእ ከነንቀሳቐሶ እኳ እንተዘይከኣልና፣ ኣነ ከም ነብሰይ እንታይ ክገብር እኽእል? እንታይ ዓይነት ጽልዋ ከምጽኣላ እኽእል ንኤርትራ? ኤሌክትሪሻን ድየ ክኸውን? ትካል ድየ ክገብረላ? ሓኪም ድየ ክኸውን? ነርስ ድየ ክኸውን? ፋርማሲስት ድየ ክኸውን? እንታይ እየ ሒዘላ ክኸይድ? ከምታ ናይ ኣብርሃም ዝበልክያ ወለንሳ፣ ብክእለታተይ ድየ ክጠቕማ? ብጸጋታተይ ድየ ክጠቕማ? ብዝፈጠርክዎ ኮኔክሽንስ ድየ ክፈጥራ? በይነይ ብግሩፕ ኮይንና ዲና ክንጠቕማ? Think about that. So ከምዚ ንሓስብ ተኮይንና ኢና ንኤርትራ ክገብረላ፣ ንኤርትራ ጽቡቕ ክትከውን ትብል እምበር፣ ጽባሕ ንግሆ ኪድ ኢልና ኤርትራ ፍሉይ ክትከውን፣ ሪያሊስቲክሊ በዚ ንኸዶ ዘለና መንገዲ ዝበዝሐ ሰብ እኳ ከምኡ ይከይድ እዩ ዘሎ። እቶም ውሑዳት ኣብ ሶሻል ሚድያ ንሪኦ ግን ተስፋ ዝህብ ኣይኮነን። ብኡ ተኣሲርና ግን ራእይ ናይ ሃገርና ይነጥፍእ። ምኽንያቱ ንኽቕየር 1 ሚልዮን ዝኸውን ሰብ ኣብ ስደት ኣሎ። እዚ ሰብ እዚ ኩሉ ዘዘለዎ ጸጋታት ክጥቀም ተኽኢሉ፣ ጽባሕ ንግሆ ንኤርትራ ወርቂ የድልያ ወላ ነዳዲ የድልያ? ህዝባ እዩ ወርቃ ነዳዲያን። ህዝባ ማለት ከኣ ንስኻ፣ ንስኺ፣ ኣነ ማለት እዩ። So በዚኣ ክንውዳእ ኢና። እዚ ዲስካሽን እዚ is very, very important ልዕሊ ኩሉ ምስ ንኣሽቱ መንእሰያት ካብ ዝተፈላለየ ክፋል ናይ ሃገራት፣ ካብ ዝተፈላለየ ጉዕዞ ናይ ህይወት ዝመጹ እዮም። የቐንየልና ንነዊሕ ሰዓታት ዝሰማዕኩምና፣ የቐንየልና ንነዊሕ ግዜ ሰዓታት ሂብኩም ኣብዚ ሓሳባትኩምን ርእይቶኹምን ዝሃብኩም። ኣብ ካልእ ኩላቶም ኣብ ልዕሊኦም ዝውሰኹ ካልኦት ኬና ኣገደስቲ ኣርእስታት ሒዝና ክንመጽእ ኢና። ሓደ ግዜ ኣብ ሰሙን ግዜ እንተረኺብና ማለት እዩ። ከምዚ ዓይነት ዲስካሽንስ ክግበር እዩ። ሰፖርት ግበርዎ። I know ኣንዊሕና ኣለና ሎሚ። ብሓፈሻ ግን ብዙሓት ኣርእስታት ፊት ንፊት ክንዛረበሎም ዘይከኣልና ክንዛረበሎም ክንፍትን ኢና። ዕላማና ግን ንሓድሕድና ከነጥቅዕ ዘይኮነስ ብዙሕ ዘተሓሕዘና እዩ ዘለና። ውሑድ እዩ ዝፈላልየና ዝገርመኩም። ናይ ደቂ ሰባት ጸገም እሱ እዩ። ኣስላምን ክርስትያንን ዘተሓሕዞም ብሉይ ክዳን ብምሉእ እዩ። 69 70 መጽሓፍቲ ናይ ቅዱስ መጽሓፍ ንእስላምን ክርስትያንን እውን የራኽቦም። እቶም ክርስትያን ንበሃል I can't even believe ክንዲ ምንታይ የተሓሕዘና። ዝፈላልየና 10% ኣይከውን ኣብቲ ቅዱስ መጽሓፍ ማለት እዩ። Guess what? እቲ ዝፈላልየና ክንዲ ባሴራ ጌርና ኢና ንዛረብ። ስለዚ ስለምንታይ ኣብቲ ዘተሓሕዘና ዘይንኸይድ? ብዙሕ ዘቀራርበና ኣሎ። ንኹልና ዝጠቅም ነገር ኣሎ። ኣብኡ እስካ ተኪርና ንግበር። ምኽንያቱ እቲ ዘተሓሕዘና እንድሕር ሒዝና ነቲ ዝፈላልየና ክንሰግሮ ቀሊል እዩ። በቲ ዝፈላልየና ንጅምር ተኾይና ግን እቲ ዘተሓሕዘና እውን ኣይከነስተብህለሉን ኢና። በዚኣ ክንዛዝማ ኢና። I hope ጽቡቕ ነገር ክመጽእ። ንጽቡቕ ሕሰብ፣ ኩሉ ግዜ ግን ነቲ ጽቡቕ ነገር ክመጽእ ተዳሊኻ ጽዒርካ ክትከይድ ክትክእል ኣለካ። ነዊሕ ሰዓታት ሒዝና። Thank you everybody. ነፍሲ ወከፍኩም thank you ክብለኩም ይደሊ፣ ምኽንያቱ ነፍሲ ወከፍኩም ፍሉይ ክእለትን ፍሉይ ተመክሮን ፍሉይ ጸጋታትን ሒዝኩም ኢኹም ቀሪብኩም። Thank you very much. እቶም ንሰዓታት ዝኣክል ዝተኸታተልኩምና thank you። ኣብ ካልእ ስራሕ ክሳብ ንራኸብ ደሓን ኩኑ፣ ቻው በልዎም።